ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ክኽፈቱ ዘለዎም ሸውዓተ መንፈሳዊ መጋረጃታት፣ ክልተ ብክልተ ኣጻሚድና ክንሪኦም ኢና። ኣብ መጽሓፍ ቅዱስ ብዙሕ ዓይነት መጋረጃ ከም ዘሎ መጽሓፍ ቅዱስ ይዛረብ እዩ። መበገሲኡ ነንብቦ ካብ ኢሳይያስ 25 ካብ 6 ክሳዕ 9 ዘሎ ከንብቦ እየ። ኢሳይያስ ነቢ ብዛዕባ ሓድሽ ኪዳን ኣቐዲሙ ዝተነበየ፣ ካብቶም ናይ ብሉይ ኪዳን ነቢያት ዝበለጸ ብዛዕባ ዝመጽእ ናይ የሱስ ክርስቶስ ዝተዛረበ፣ ብዛዕባ ልደቱ፣ ብዛዕባ ስቕለቱ፣ ብዛዕባ መጋረጃ ምቕዳዱ፣ ብዛዕባ መንፈስ ቅዱስ ምፍሳሱ፣ ብዛዕባ ጽድቂ ምሃቡ፣ ብዛዕባ ናይ ዘለኣለም ርስቲ ከውርስ መንግስቲ ሒዙ ከም ዝመጽእ ይዛረብ። እግዚኣብሔር ይመስገን። እምበኣር ከነንብቦ ኢና እሞ እግዚኣብሔር ክምህረና ክንጽሊ ኢና። እግዚኣብሔር ተመስገነ ይኹን፣ ክብሪ ንስሙ ይኹን። እምበኣር ከምዚ ይብል እቲ ጽሑፍ፣ ኢሳይያስ ምዕራፍ 25 ካብ 6 ክሳዕ 9 ከምዚ ይብል። እግዚኣብሔር ጎይታ ሰራዊት ኣብዚ ኸረን እዚ ምሳሕ ብስቡሕ ብልዒ ንኹሎም ህዝብታት ክገብረሎም እዩ። ንኹሎም ህዝብታት ምሳሕ ብብርቱዕ ወይኒ ኣንጉዕ ብዝመልኦ ስቡሕ ብልዒ። እቲ ዓይነት ናይቲ ምሳሕ ድማ ገሊጽዎ ኣሎ። ብብርቱዕ ወይኒ ኣንጉዕ ዝመልኦ ስቡሕ መኣዲ፣ ጽሩይ ከኣ እቲ ወይኒ። ፍቕዲ 7፣ ኣብዚ ኸረን እዚ ደጊሙ ነቲ ንኹሎም ህዝብታት ዝጋርድ መጋረጃን ነቲ ንኹሎም ኣህዛብ ዘጎልብብ መጎልበብን ከጥፍኦ እዩ። ህዝብን ኣህዛብን፣ ንህዝቢ መጋረጃ፣ ንኣህዛብ ጉልባብ። ነቲኦም እቲ መጋረጃ ይጋርዶም፣ ነቲኦም ከኣ እቲ ጉልባብ የጎልብቦም። ከጥፍእ እዩ፣ ንዕኡ ንኽልቲኡ ከጥፍኦ እዩ። ንሞት ንሓዋሩ ክውሕጦ። እግዚኣብሔር ኣምላኽ ከኣ ንንብዓት ካብ ገጽ ኩሎም ክደርዝ እዩ። እግዚኣብሔር ተዛሪቡ እሞ ንሕስራን ህዝቡ ካብ ኩላ ምድሪ ከርሕቕ እዩ። በታ መዓልቲ እቲኣ እንሆ ኣምላኽና እዚ እዩ፣ ተጸበናዮ ክድሕነና ኸኣ እዩ። እቲ ተጸበናዮ እግዚኣብሔር እዚ እዩ፣ ብምድሓኑ ንተሓጐስ ባህ እውን ይበለና ክበሃል እዩ። ንሞት ንሓዋሩ ምስ ወሓጦ ድማ ንብዓት ከም ዝደርዝ ተስፋ ሂቡ ኣሎ። ንሰብ ዘንብዕ ሞት ስለ ዝኾነ፣ እዚ ኩሉ ኣብ ከረን ዝፈጸሞ እዩ እሞ እግዚኣብሔር ብዛዕባ ኣብ ከረን፣ ኣብዚ ኸረን እዚ ኢሉ ተዛሪቡ ኣሎ እሞ ኣመልኪቱ ኣሎ። ሓደ ፍሉጥ ከረን። ኣብዚ ኸረን እዚ ኣይናይ ከረን እግዚኣብሔር ክዛረበና እዩ እሞ ብየሱስ ክርስቶስ ዝተኸፍተ መጋረጃታት ሎሚ ክንሪኦ ኢና። ንጸሊ። ቅዱስ ኣቦ፣ ነመስግነካ። ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ስለ ህያው ቃልካ፣ ስለ ሓቂ ቃልካ፣ ስለ ሓራ ዘውፅእ እሞ ኸዓ ስለ ጥዑም ብስራት ዘለዎ ቃልካ ኣዚና ነመስግነካ። ጎይታ የሱስ፣ ቅድሚ 2000 ዓመት ኣብ ቀራንዮ መስቀል መጋረጃና ክትቀድድ ዓቕልኻ ዝጸበበካ መዓልቲ፣ ኤሎሄ ኤሎሄ ላማ ሰበቅታኒ ዝበልካሉ ስፍራ ተፈጸመ ምስ በልካ፣ ሽዑ ነፍስኻ ወፂኣ፣ መጋረጃ ቤት መቕደስ ኣብ ክልተ ተተርቲሩ፣ ንርእስኻ ከም መጋረጃ ተተርቲርካስ፣ ነቲ ኣብቲ ከረን ተሰሪሓ ዝነበረት ቤት መቕደስ ኣብኣ ዝነበረ መጋረጃ፣ ሰብ ዝሰርሓ መጋረጃ፣ ንሰሎሞን ዘረኣኻዮ መጋረጃ፣ ንሙሴ ዘረኣኻዮ መጋረጃ ብምሉኡ ስለ ዝተቐደደ ነመስግነካ ኣለና። ሎሚ በዚ ቃል እዚ ንኹሎም መጋረጃኦም ክቕደድ፣ ጉልባቦም ክቕንጠጥ፣ ቃልካ ከፊትካ ክተብርሃሎም እጽሊ ኣለኹ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብኢየሱስ ክርስቶስ ስም ኣሜን። እዚ መጋረጃ እዚ ዝረኣናዮ ኣብ መጽሓፍ ቅዱስ ሕልፍ ሕልፍ ኢልና ክንሪኦ ንኽእል ኢና። ኣብ ኢሳያስ 25 ኣንብብዎ ብምሉእ እሞ፣ ደሓር ማቴዎስ 27 እዚ ዝበልክዎ የሱስ ኣብ መስቀል መጋረጃ ተፈጸመ ምስ በለ፣ ነፍሱ ምስ ወጸት፣ መጋረጃ ቤተ መቕደስ ኣብ የሩሳሌም ከም እተቐደደ፣ ኣብ ወንጌል ዮሃንስ ምዕራፍ 10፣ ምዕራፍ 14፣ መጋረጃ ኣሎ እዩ። ኣብኡ ተጻሒፉ ኣሎ። እንደገና ኣብ ዕብራውያን ምዕራፍ 6፣ ምዕራፍ 9፣ ምዕራፍ 10 እዚ ተጻሒፉ ኣሎ። ብዙሕ ዓይነት መጋረጃ ኣሎ። ቀዳማይ መጋረጃ የሱስ እዩ። ክንበጽሖ ዘይንኽእል ስጋ ለቢሱ ምስ መጸ ከለልይዎ ክሳዕ ዘይክእሉ ክፈልጥዎ ኣይከኣሉን። ወዲ ማርያም ወዲ ዮሴፍ ጥራይ ይመስሎም ነይሩ። ንሱ ግን እንታይ ነይሩ? ወዲ ኣምላኽ። መን ነይሩ? እቲ ሰማይን ምድርን ዝፈጠረ፣ ስጋ ለቢሱ ዝመጸ፣ ከም ኣብ ሓደ ቴንዳ ተኸዊሉ ዝመጸ፣ እቲ ናይ ሙሴ ቤተ መቕደስ ብደጊኡ ብቆርበት ተሃስን ብቆርበት ጤልን ተጠልፈ ዓለባታት ተሰርሐ እሞ ነይሩ። ብደገ ክትሪኦ ደስ ዘየብል፣ ውሽጢ እንተኣተኻ ግን መጀመርያ ጻዕዳ ጽድቁ ዘመልክት፣ ደሓርከ ብወርቂ ዝተለበጠ ብርሃን ከኣ ዝመልኦ፣ ብፍላይ ናብቲ ቅዱስ ቦታን ቅድስተ ቅዱሳንን ክትኣቱ ከለኻ ብፍርሃትን ብምንቅጥቃጥን ክሳዕ እትኣቱ። ክሳዕ ክንድዚ ዘገርም እዩ ውሽጡ። የሱስ ከኣ ቃል ስጋ ኾነ፣ ጸጋን ሓቅን መሊእዎ ከኣ ኣብ መንጎና ሓደረ ኢሉ። እቲ ቃል፣ እቲ ሰማይን ምድርን ዝፈጠረ፣ እቲ ኣምላኽ፣ ወንጌል ዮሃንስ ምዕራፍ 1፣ ቃል ብመጀመርታ ነበረ፣ እቲ ቃል ምስ ኣምላኽ ወይ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ምስ ኣምላኽ ነበረ። ኩሉ ብኡ ኾነ፣ ካብቲ ዝኾነ ዘበለ ብዘይ ብኡ ዝኾነ የልቦን። ንሱ ነፍሲ ወከፍ ዘብርህ ብርሃን ሓቂ ነበረ። ናብ ዓለም መጸ፣ ዓለም ግን ኣይፈለጠቶን። ናብቶም ናቱ መጸ፣ እቶም ናቱ ከኣ ኣይተቐበልዎን። ቃል ስጋ ኾነ፣ ጸጋን ሓቅን መሊእዎ። ግርማ ክብረቱኸ ከም ክብሪ ናይቲ ሓደ ወዲ ነብኡ ርኤና። እቲ ክብሪ ኣብ ውሽጢ ኣሎ፣ ማንም ክበጽሖ ግን ኣይከኣለን። ንሱ እቲ መጋረጃ ግን ኣብ ቀራንዮ ተቐዲዱ፣ ወዲ ኣምላኽ ምዃኑ ብሓይሊ ተጋሂዱ። ሮሜ ምዕራፍ 1 ቁጽሪ 4፣ ህይወት ተገሊጻ። ካልኣይ ጢሞቴዎስ 1 ካብ 9 ክሳዕ 11። እምበኣር እቲ ቀዳማይ መጋረጃ፣ ነዛ ቤተ መቕደስ እዚኣ ኣፍርስዋ እሞ ብሳልሰይቲ መዓልቲ ክሃንጻ እየ ምስ በሎም፣ 46 ዓመት ዝወሰደ ቤት መቕደስ ስኻ ብሰለስተ መዓልቲ ሃንጾ። ንሱ ግን ብዛዕባ ስግኡ እዩ ተዛረበ። ወንጌል ዮሃንስ ምዕራፍ 2 ካብ 11 ክሳዕ 24 ኣንብቦ፣ ኣንብብዮ። እቲ መጀመርያ ቀዳማይ መጋረጃ ንሱ እዩ። ኣነ ኢሉ ኣብ ወንጌል ዮሃንስ 14 ፍቕዲ 6፣ መንገድን ሓቅን ህይወትን እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን ኢሉ። ሰለስቲኡ። እቲ መንገዲ፣ the definite article፣ the way፣ the truth and the life። እቲ ደገ፣ እቲ ሓቂ፣ እቲ ህይወት። ደቂ እስራኤል ንቤት መቕደስ እቲ ኣጸድ ደገ ይብልዎ፣ እቲ ኣብ ማእከል ዘሎ ቅዱስ ቦታ ሓቂ ይብልዎ፣ እቲ እግዚኣብሔር ዘለዎ ስፍራ፣ ክብሪ እግዚኣብሔር ዘለዎ ስፍራ ኸዓ ህይወት ኢሎም ይጽውዕዎ። ሰለስቲኡ ንሱ፣ እቲ መንገዲ፣ እቲ ሓቂ፣ እቲ ህይወት። ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን ማለት፣ ነቦ ቤት መቕደስ ኮይኑ፣ ኣቦ ኣብ ክርስቶስ ኣሎ እዩ እሞ፣ ኣቦ እዩ ዝዛረብ ዘሎ፣ ኣቦ እዩ ዝገብር ዘሎ እናበለ፣ ኣብ ቤት ኣቦይ ብዙሕ ማሕደር ኣሎ፣ ስፍራ ኸዳልወልኩም እኸይድ ኣለኹ። ኣበይ? ኣብ መስቀል ቀራንዮ። ብዙሓት ክርስትያናት ኣብ ሰማይ ገዛ ክሰርሕ እዩ ዝመስሎም። ኖ፣ ኣብ ቤት ኣቦይ ብዙሕ ማሕደር ኣሎ። እዚ እንተዘይህሉስ ምበልኩኹም ነይረ። ስፍራ ኸዳልወልኩም እኸይድ ኣለኹ። ኣበይ? ኣብ መስቀል። ምስኡ ተሰቒልና፣ ምስኡ ሞይትና፣ ምስኡ ህያዋን ኮይንና፣ ምስኡ ተንሲእና። እግዚኣብሔር ተመስገን ይኹን። ምስኡ ብሰማያዊ ስፍራ ንህሉ። ብኡ ቢልና ኢና ናብ ሰማይ ንመጽእ። ኣብ ሰማይ ኣይኮነን ገዛ ዝስራሕ። ንሱ እዩ ቀዳማይ ቤትና። ቤት ኣቦ ተባሂሉ ዘሎ። ነዛ ቤት ኣቦይ በዓቲ ጓሓሉ እንተጌርኩም ኢልዎም ኣብ ወንጌል ዮሃንስ። ኣነ እቲ መንገዲ፣ እቲ ሓቂ፣ እቲ ህይወት እየ። ብዘይ ብኣይ ናብ ኣቦ ክትመፁ ይትኽእሉን ኢኹም። ኣነ እየ ናብኡ ዘእትወኩም፣ እቲ መጋረጃ ከፊተ። ስለዚ ናብ ሰማይ ከይዱ ድማ ደሙ ኣቕሪቡ፣ እቲ ኣብ መንጎናን ኣብ መንጎ ኣምላኽን ዝነበረ ሰማያዊ ቤተ መቕደስ ንዕኡ እውን ከፊቱ ኣምላኽ ተቐቢልዎ እዩ እሞ። ዕብራውያን ምዕራፍ 9 እዚ ቃል እዚ ተገሊጹ ኣሎ። እቲ ቀዳማይ መጋረጃ ግና ኢየሱስ ክርስቶስ እዩ። እግዚኣብሔር ይመስገን። እቲ ካልኣይ መጋረጃ እታ ኣብ ኢየሩሳሌም ቤት መቕደስ፣ እቲ ሳልሳይ መጋረጃ ኣብ ሰማይ ዘሎ ቤት መቕደስ፣ ራብዓይ መጋረጃ ኣብ ኣይሁድ ዘሎ መጋረጃ፣ ሓምሻይ መጋረጃ ኣብ ኣህዛብ ዘሎ መጋረጃ፣ ጉልባብ፣ ይቕሬታ፣ ኣብ ኣይሁድ መጋረጃ፣ ኣብ ኣህዛብ ጉልባብ፣ ሻድሻይ መጋረጃ ንኣይሁዳዊ ኣብቲ ጽሑፍ ጉልባብ ኮይንዎ ክርድኦ ዘይክእል፣ ሓደ ኣንብብ ተበልዎ ከቢድ መንፈስ ምትኻስ ስለ ዝኸዓወሎም ንሰብ ራእይ ኣጎልቢብዎም ኣሎ። ንዒንቶም ደፊንወን፣ ንነቢያቶም ሓለቓታቶምን ከዓ ንሰብ ራእይን ኣጎልቢብዎም ኣሎ። ኩሉ ራእይ ከም ቃላት ሕቱም መጽሓፍ ኮይኑኩም ኣሎ። ንሓደ ንባብ ዝፈልጥ እንካስ ከዚ ኣንብብ ኢሎም እንተሃብዎ፣ ንሱ ከዓ ሕቱም እዩ ኣይኮነለይን እዩ ኢሉ ይመልስ። ወይስ ንሓደ ንባብ ዘይፈልጥ እንካስ ከ እዚ ኣንብብ ኢሎም እንተሃብዎ፣ ንሱ እውን ንባብ ኣይፈልጥን ኢሉ ይመልስ። እግዚኣብሔር ከዓ በለ፣ እዚ ህዝቢ እዚ ብኣፉ ካብ ዝቐርበኒ፣ ብኸናፍሩ ካብ ዘኽብረኒ፣ ልቡ ግና ካባይ ካብ ዝርሕቕ ኢሉ። እቲ ንኣይ ምፍርሁ ብምህሮ ባህሊ ሰብ፣ ለካ እቲ ቃል ኣምላኽ ደፊኖሞ፣ ብናቶም ትርጉም ገይሮም ነቲ ብመንፈስ ቅዱስ እግዚኣብሔር ነቲ ቃሉ ከፊትልካ እትረኽቦ ሓቂ ከይረኽብዎ፣ እቶም መምሃራን ባዕላቶም ተርጊሞም ተራጊሞም ምህሮ ባህሊ ሰብ ምሂሮም መጋረጃ ገይሮምሉ። እናንበብዎ ዘይስተውዕልዎ። እዚ ኣብ ኢሳያስ 29 ካብ 9 ክሳብ 14 ኣንብብዎ። ኣብ መጽሓፍ ቅዱስ ትረኽቦ። ኣብ ማቴዎስ ምዕራፍ 15 ነዚ ቃል እዚ ጠቒስዎ ኣሎ። ኣብ ማርቆስ ምዕራፍ 7 ነዚ ቃል እዚ ጠቒስዎ ኣሎ። ኣብ ካልኣይ ቆሮንጦስ ምዕራፍ 2ን ምዕራፍ 10ን ከዓ ጠቒስዎ ኣሎ። ኣብ ካልኣይ ቆሮንጦስ ምዕራፍ 2 ከምቶም ገሊኦም ንቃል ኣምላኽ ዝሓዋውሱ ኣይንሓዋውስና፣ ሓዋዊሶም ዘይኮነ እናምሃሩ። ኣብ ምዕራፍ 10 ኸ ኩሉ ኣእምሮ ንምእዛዝ ክርስቶስ ንማርኸሉ ኣለና። ምስ ምንታይ ትጸላእ? ምስ ፍልጠት ኣምላኽ። ልዕል ዝበለ ሓሳብ ዘይናይ ኣምላኽ ባዕሎም ዘቐመጥዎም ሰባት ንሱ መጋረጃ እዩ፣ ንዕኡ ይኸፍቶ። እግዚኣብሔር ተመስገን ይኹን። ኣብ መጨረሻ ድማ ንኣህዛብ ቃሉ ይኸፍተሎም፣ ንኣይሁድ ጽሑፍ ይኸፍተሎም፣ ንኣህዛብ ክርስቶስ ይገልጸሎም፣ ይኸፍተሎም። መርማሪ እዚ ዓለም እዚ ኣበይ ኣሎ? ምሁር ጽሑፋት እዚ ኣበይ ኣሎ ኢሉ። ኣይሁድ ምልክት ይደልዩ፣ ጽርኣውያን ጥበብ ይደልዩ። ንሕና ግና እቲ ንኣይሁድን መዓንቀፊ ንጽርኣውያንን ዕሽነት ዝኾነ ክርስቶስ ንሰብኽ ኣለና። ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ ከዓ ከፍርስ እየ ኢሉ። ንዓና ንንኣምን ግና ሓይሊ ኣምላኽ ንምድሓን እዩ። ወንጌል ምስ በርሃልና፣ መጋረጃ ምስ ተቐደደ፣ እግዚኣብሔር ተመስገን ይኹን። እንታይ ድዩ ኢሉ ሽዑ? ምሁር መርማሪ እዚ ዓለም እዚኣ ኣበይ ኣሎ ኢሉ ሽዑ። ምሁር ጽሑፋት ከ ጽሑፍ መርሚረ ዝብል ኣበሎ? ቀዳማይ ቆሮንጦስ ምዕራፍ 1 ካብ 18 ክሳዕ 31 ትምክሕቱ ክርስቶስ ዝገብር ጎይታ ዝገለጸሉ ጥራዩ ነቲ ቃል ዝበርሃሉ። እምበር ክምለስ ኣብዚ ኸረን እዚ ንኹሎም ህዝብታት ዝጋርድ መጋረጃን ነቲ ንኹሎም ኣህዛብ ዘጎልብብ መጎልበብን ከጥፍኦ እዩ። ህዝብታት ኣህዛብ ደቂ እስራኤል ህዝቢ ይበሃሉ፣ ካብኦም ወፃኢ ዘሎ ከዓ ኣህዛብ ይበሃል። ናብ ኣህዛብ ጳውሎስ ከይዱ መጋረጃ ቀዲድሎም፣ ናብ ኣይሁድ ክርስቶስን ምስ ክርስቶስ ዝነበሩ ሃዋርያትን ነቲ ቃል ጨንጊሖም ከፊቶምሎም። ኣብዚ ምድሪ እዚ ክመላለስ ከሎ ጎይታ የሱስ እቲ ሰብ ብሓሶት ትምህርቲ፣ ብጉጉይ ትምህርቲ ናይ ፈሪሳውያን፣ ናይ ጸሓፍቲ፣ ናይ ፈለጥቲ ሕጊ ተጨኒቑ ዓቕሉ ጸቢብዎ። ኣብ ማቴዎስ እንታይ ድኢሉ? ኣብ መንበር ሙሴ ተቐሚጥኩም ንሰብ ዘይምችእ ጾር ተሰክምዎ። ሓደ ጨኒቕዎ እንዲ ማቴዎስ 22፣ ቅድሚ 23 ዘሎ ማቴዎስ 22፣ ካብዘን ኩለን እታ ዓባይ መን እያ ኢሉ። ምኽንያቱ 613 ጾር ፍልጠታት ኣሰኪሞም ኣይናይ ካበይናይ ክፈልኽም ዘይክእል ገይሮም። ካብ 613 ክሳዕ 616 ሕጊ ብርእሲ ሕጊ፣ ትእዛዝ ኣብ ርእሲ ትእዛዝ፣ በጻብዖም ከ ዘይትንክዩ። ቃል ኣምላኽ ሓራዊ ዝገብር መጋረጃ ምስ ተቐደደ ህይወት ኣለዎ እቲ ቃል። እግዚኣብሔር ተመስገን ይኹን። እሞ ብመስርዕ እስከ ክደግመልኩም። መጀመርያ ቀዳማይ መጋረጃ የሱስ እዩ። ወንጌል ዮሃንስ ምዕራፍ 14፣ ዕብራውያን ምዕራፍ 9ን 10ን ከንብቦ እየ። ካልኣይ መጋረጃ ኣብ የሩሳሌም ዝነበረ ቤተ መቕደስ ኣብ ክልተ ተተርቲሩ፣ ካብ ላዕሊ ክሳዕ ታሕቲ ሰብ ገይርዎ ኸይበሃል። ረጒድ ኸዓ እቲ ናብ ቅድስተ ቅዱሳን ተኣተወሉ መጋረጃ ክንዲ ጽፍሒ ኢድ እዩ ምርጓዱ፣ ክንዲዚ እዩ ምርጓዱ። ሰብ ቀዲድዎ ክትብል ኣይትኽእልን ኢኻ። በሪኽካ እዩ ካብ ላዕሊ ክሳዕ ታሕቲ። እግዚኣብሔር እዩ ነቲ መጋረጃ ዝቐድድ። ባዕልኻ ባዕልኺ ክትገብርዮ ኣይትኽእልን ኢኺ፣ ኣይትኽእልን ኢኻ። ሊድያ ድማ ነቲ ጳውሎስ ዝብሎ ዝነበረ ክትሰምዕ ጽን ትብል ነበረት። እግዚኣብሔር ከዓ ልባ ኸፈተላ፣ መጋረጃ ኣቐደደላ። ኣቱም ነቢያት ብተዛርብዎ ንምእማን እቲ ንንጉዩ ዓያሱ ኢሉ ኣብ ሉቃስ 24 ነቶም ናብ ኤማሁስ ዝኸዱ ዝነበሩ ካብ የሩሳሌም ናብ ኤማሁስ 10 ኪሎ ሜትር ዝኸውን እናረድኦም፣ እናገለጸሎም፣ እናተርጎመሎም ኣብ ኩሉ ናይ ሙሴ ጽሑፍ፣ መዝሙራት፣ ነቢያት ምስ ገለጸሎም መጋረጃኦም ተቐዲዱ። ለካ ክዛረበና ከሎ እቲ ቃል ዶ ይነደና ኣይነበረን? ልቦም ይነዶም ነበረ። ኣብ ሉቃስ 24 ልቦም ተወግኤ። ኣብ ግብሪ ሃዋርያት ጴጥሮስ ምስ ሰበኸ ካልኣይ ምዕራፍ ቁፅሪ 36 ልባ ኸፈተላ። ግብሪ ሃዋርያት 16። ማቴዎስ እናምሃረ ከሎ ጽሑፋት ይገልጸሎም ይትርጉመሎም ነይሩ። ኣብ ግብሪ ሃዋርያት 8 ኸ ስሉብ ኢትዮጵያዊ እናንበቦ ከሎ ብዛዕባ ርእሱ ድዩ ዝዛረብ ዘሎ ብዛዕባ ካልእ ምስ በሎ ፊልጶስ መንፈስ ቅዱስ ልኢኽዎ እቲ ቃል ምስ ገለጸሉ ብምሉእ ልቡ ኣሚኑ ብየሱስ ኣሚኑ ተጠሚቑ ድሒኑ ክሰግድ እንዲ ደኣ መጺኡ ርሑቕ ቦታ ኣምላኽ ከይገለጸልካ ኣይከውን። ኣብ ወንጌል ዮሃንስ ምዕራፍ 5 ካብ 39 ክሳብ 40 ህይወት ካብአን እትረኽቡ መሲልኩምሲ ለይትን መዓልትን ነተን ጽሑፋት ትምርምርወን ኣለኹም። ንሳተን ግና ብዛዕባ እየን ዝዛረባ። ናባይ ክትመፁ ናባይ እየን ዘመልክታ። ህይወት ምእንቲ ክትረኽቡ ናባይ ኣይትመፁን ኢኹም። ፍቕሪ ኣምላኽ ከም ዘይብልኩም እሪአኩም ኣለኹም። ዝኸሰኩም ከዓ ኣነ ኣይኮነን። ንሓድትኩም ካብ ገዛእ ርእስኹም ክብረት እትቀባበሉ እታ ካብ እግዚኣብሔር ትመጽእ ክብረት ዘይትደልዩ ሙሴ ባዕሉ ክኸሰኩም ኢሉ። ስማዕ፣ ጽሑፍ ብምንባብካ ንጎይታ ትረኽቦ ከይመስለካ። ህይወት ኣብኡ እያ ዘላ። ናብ ክርስቶስ እዩ ዝሕብር ጽሑፍ፣ ናብ ክርስቶስ። መንፈስካ ድማ ምዉት እዩ፣ ኣእምሮኻ ድማ መጋረጃ ኣለዎ። ስለዚ ህይወት ከይሃበካ ጎይታ ኣይትድሕንን ኢኻ። ስምዖ፣ ምዉት ዶ ድምፂ ይሰምዕ እዩ? ንዝሞተ ዶ ትዛረቦ ኢኻ? ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ እያ ማለት እግዚኣብሔር እዩ ንምዉት ህያው ዝገብር፣ እግዚኣብሔር ጥራይ። ስለዚ ቀዳማይ መጋረጃ ወንጌል ዮሃንስ ምዕራፍ 14፣ ዕብራውያን 9 ካብ 7ን 8፣ እንደገና ዕብራውያን 10 ካብ 19 ክሳብ 21። ቀዳማይ መጋረጃ ንሱ እዩ። ንሱ ምስ ተቐደደ መጋረጃ ቤት መቕደስ ከዓ ሽዑ ሽዑ ተፈጸመ ምስ በለ ብሓንሳእ ክልተ ብክልተ እዩ ዝኸይድ እሞ ተቐዲዱ። እንታይ ማለት እዩ? ኣቶም ደቂ እስራኤል መጋረጃ ተቐዲዱ እዩ። ንስኻትኩም ገና ኣብኡ ኣለኹም፣ ኣነ ግን ቀዲደዮ ምዃነይ እኳ ደኣ ሰብ ኣብ ዘይብሉ ቀዲደዮ ዝብል ምልክት ሂብዎም። ክብሪ ንስሙ ይኹን። ወንጌል ዮሃንስ ምዕራፍ 14፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ፣ ኣብ ቤት ኣቦይ። ወንጌል ዮሃንስ ምዕራፍ 2 እንታይ ድዩ ኢሉ? ኣብ ቤት ኣቦይ። ምዕራፍ 2 እንታይ ኢሉ? ቁጽሪ 13 ክሳዕ 18። ፋሲካ ኣይሁድ ቀሪቡ ነበረ እሞ የሱስ እውን ናብ የሩሳሌም ደየበ። ኣብ ቤተ መቕደስ ከዓ ኣብዑርን ኣባጊዕን ኣራግብን ዝሸጡን ሸረብቲ ተቐሚጦምን ረኸበ። ካብ ገመድ መግረፊ ሰሪሑ ኸዓ ገይሩ ኸዓ ምስተን ኣባጊዕን ኣብዑርን ንኹሎም ካብ ቤት መቕደስ ኣውፅኦም። ካባና ዝወፅእ፣ ንሕና ቤት መቕደስ ኢና እሞ ካባና ዝቕንጠጥ፣ ካባና ዝፅረግ፣ ሰባት ኣብኡ መሸቀጢ ዝገበርዎ ካበይ መፅኡ ብዘይገድስ፣ ካብ ወላዲ፣ ካብ ርሑቕ፣ ካብ ቀረባ፣ ካብ መምህር፣ ካብ ተምሃራይ፣ ካብ መዓልልቲ፣ ካብ መፃውቲ፣ ሕራይ ካብ ቤት መቕደስ ኣውፆም። ንወርቂ እቶም ሸረብትን ፋሕ ኣበሎም፣ ንሰደቆም ከዓ ደንከለ። ነቶም ሸየጥ ኣራግብ ድማ እዚ ካብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ በሎም። ደቀ መዛሙርቱ ከዓ ቅንኣት ቤትካ በልዓኒ ጽሑፍ ከም ዘሎ ዘከሩ። ሽዑ ኣይሁድ እዚ ትገብር እንተኾንካስ እንታይ ትእምርቱ ተርእየና? ኣይሁድ ትእምርቲ ይደልዩ። ኢኻ እንታይ ትእምርቲ ከተርእየና ኢኻ በልዎ። የሱስ ድማ ነዛ ቤት መቕደስ እዚኣ ኣፍርስዋ፣ ኣነ ኸዓ ብ3 መዓልቲ ከልዕላ እየ ኢሉ መለሰሉ። ኣብ ሳልሳይ መዓልቲ መጋረጃ ቀዲዱ የሱስ ተሲኡ። ኣብ መስቀል ቀዲድዎ ተቐደ ኮይኑ ተሲኡ። ሽዑ ናብቲ ናይ ሰማይ ኣብ መንጎናን ኣብ መንጎ ኣምላኽን ዝጋርድ ዝነበረ ኣጽሪዎ፣ ኣልይዎ፣ መጋረጃ ኣልይዎ። ኣብ መንጎናን ኣብ መንጎ ኣምላኽን ባእሲ ዘየለ፣ ከልካሊ ዘየለ ቀጽሪ ኣፍሪስዎ። ኤፌሶን ምዕራፍ 2 ካብ 15 ክሳብ 18። ዕብራውያን ምዕራፍ 9 ካብ 23 ክሳብ 25። እምበኣር ናብ ወንጌል ዮሃንስ 14 ኸይድ። ኣብ ቤት ኣቦይ ብዙሕ ማሕደር ኣሎ፣ እዚ እንተዘይህሉስ ምበልኩኹም ነይረ፣ ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም፣ ኣበይ? ኣብ መስቀል። ኣብቲ ኣነ ዘለኹ ንስኻትኩም እውን ኣብኡ ምእንቲ ክትህሉ። ኣበይ? ንሱ ዘሎ። ኣብ መስቀል እንተልዩ ኣብ መስቀል ንህሉ፣ ምስኡ ንስቀል። ተሞተ ንመውት። ህያው እንተኾነ ምስኡ ህያው ንኸውን። ተተስአ ንትስእ። ተዓረገ ንዓርግ፣ ኣብ ሰማያዊ ስፍራ ንቕመጥ። ተተመልሰ ምስኡ ንመጽእ። ስፍራ ከዳልወልኩም ኣሎ። ከይደ ምስ ኣዳለኹልኩም ኣብቲ ኣነ ዘለኹ ንስኻትኩም እውን ኣብኡ ምእንቲ ክትኮኑ። ሮሜ ምዕራፍ 5 ምዕራፍ 6 ኣንቢብካ እዚ ቃል እዚ ክርድኣካ ይኽእል እዩ። ካልኣይ ቆሮንጦስ ምዕራፍ 5 ዘስተውዕል ልቢ ዘለዎ የስተውዕል። ኣብቲ ኣነ ዘለኹ ንስኻትኩም ኣብኡ ምእንቲ ክትኮኑስ ተመሊሰ ክመጽእ እሞ ናባይ ክወስደኩም እየ። ኣነ ናበይ ከም ዝኸይድ ትፈልጡ፣ ነቲ መንገዲ እውን ትፈልጡ ኢኹም። ብኻልእ ምስጢር ስለ ተዛረቦም እምበር ክስቀል እየ፣ ብሳልሰይቲ መዓልቲ ክትንስእ እየ ከም ዝበሎም ኣብ ማቴዎስ ከምኡ እዩ። ኣብ ወንጌል ዮሃንስ ግን ብምስጢር ተዛሪቡ። ቶማስ ከዓ ጎይታይ ናበይ ከም ትኸይድ ኣይንፈልጥን ኢና፣ ነቲ መንገዱ ከዓ ከመይ ጌርና ኢና እንፈልጦ በሎ። የሱስ ከዓ እቲ መንገድን እቲ ሓቅን እቲ ህይወትን ኣነ እየ። ብዘይ ብኣይ መጋረጃ ዝቐደደልና ስኢ ናብ ኣቦ መፂና ክንሰግድ ኣምላኽ ከም ዝበለ ሰገድቲ እዩ ዝደሊ። ኣምላኽ መንፈስ እዩ። ኣብ ኢየሩሳሌም ኮነ ኣብ ሲካር ዘይትሰግድሉ ሰዓት ክመጽእ እዩ። ኣምላኽ መንፈስ እዩ። እቶም ዝሰግድሉ ብመንፈስን ብሓቅን ክሰግድሉ ይግባእ። ኣምላኽ ከም ዝበለ ሰገድቲ እዩ ዝደሊ ኢልዋ። ንመን? ነታ ሳምራዊት። ወንጌል ዮሃንስ 4 ካብ 22 ክሳብ 24። እግዚኣብሔር ተመስገን ይኹን። እምበር እዚ እቲ ሓቂ ናብ ዕብራውያን 9ን ናብ ዕብራውያን 10ን ከይደ በዚ ክንውድእ ኢና፣ ክንቅጽሎ ኢና። እግዚኣብሔር ተመስገን ይኹን። ዕብራውያን 9፣ መጀመርያ ዕብራውያን 6 እንታይ ኢሉ? ቁፅሪ 19 20፣ ንሳ ድማ ከም መልቕ ነፍሲ ድልድልትን ጽንዕትን እያ። ናብቲ የሱስ ከም መዓርግ መልከ ጼዴቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ፣ ድሕሪ መቕደስ ዘሎ መጋረጃ ናይ ኣምላኽ ቤት እተእትወና ተስፋ ኣላትና ሳላ የሱስ ክርስቶስ። ከመይ ኢሉ መጺኡ? ከመይ ኢሉ ተፈጺሙ? 9ይ ምዕራፍ እዚ ቃል እዚ ተዛሪቡ ኣሎ። ቁፅሪ 7ን 8ን፣ እቲ ቀዳማይ ድንኳን ገና ቆይሙ ከሎ እቲ ናብ መቕደስ ዘእቱ መንገዲ፣ መንገዲ ኢልዎ። እቲ ዓንተወይ ዘንበብ ናይ መንገዲ ገና ከም ዘይተገልጸ መንፈስ ቅዱስ በዚ የርኢ ኣሎ። ተኸፊቱ ግን ድሓር ከፊትዎ ኣንብብዎ ክሳብ 14። ናብኡ ከዓ ኣትዩ ናብ እግዚኣብሔር እምበኣርሲ ኢሉ 23፣ ምስሊ እቲ ሰማያት ዘሎ ነገር በዚ ክጸሪ፣ እቲ ሰማያዊ ንርእሱ ግና ካብዚ ብዝሐሸ መስዋእቲ ክጸሪ ናይ ግዲ ነበረ። ክርስቶስ ከዓ ኣብ ቅድሚ ኣምላኽ ክረኣየልና ናብታ መቕደስ ናብ ሰማይ ኣተወ እምበር ኣብዛ ምስሊ ሓቂ ኣብታ ብኢድ እተገብረት ናይ ሙሴ ናይ ሰሎሙን መቕደስ ኣይኮነን ዝኣተወ። እግዚኣብሔር ተመስገን። ከፊትዎ እምበኣር 10ይ ምዕራፍ ቁፅሪ 19ን 20ን። ስለዚ ኣሕዋተየ በቲ መጋረጃ ስግኡ ማለት እዩ፣ ማለት ብስግኡ ዝቐደሰልና፣ ዝኸፈተልና፣ ዝመረቐልና ሓድሽን ህያውን መንገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወና፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ብቕኑዕ ልቢ ብትረዳእናያ እምነት ብቕኑዕ ልቢ ናብ እግዚኣብሔር ንቕረብ ይብል። እግዚኣብሔር ይመስገን። ክንቅጽሎ ኢና። ዝወድሓንኩም እግዚኣብሔር ይባርክ።